ሰላማት ደቂ ዓበይቲ፣ ዲሲ ፖድካስት ተመሊሱ መጺኡ እኒኦ። ናይኹም ኮሜንታት ርኢና ብደስ ዝብሉ ምምሕያሻት ከች ኢልና ኔና ደቂ ዓበይቲ፣ መጺና ኔና ለኣኹም ሓሪፍ ነገር ኢልና ዝሓሰብናዮ ነገር ሒዝና መጺና ኔና። ኣብ ኮሜንት ዝጸሓፍኩምና ለለ ብዝተኻእለ መጠን እሱ ንምምሕያሽ እንትን ንብልና ኢና። ናሳውን ችግር እኒኦ፣ ብዙሕ ችግር እኒኦ። እሱ ሓደ መዓልቲ ክነዋግዖ ኪምና እዚ ንሓልፎ ዘለና ችግራት ችግር የብሉ። ግን እሶም ኣሓይሽና ለኣኹም ሞር እንትን ንገብር ቶፒካት ነምፅእ ኣለና። ለለ ናቐራ ሰብ ኣብ ኮሜንት ለ ገስት ተምፅኡ ይሕሽ ምናምን። ገስ ግዴታ እዩ። ፖድካስት እስካብ ዝኾነ ድረስ ኔው እዮም፣ መዓት ገስታት ኣብ ሊስትና ኔው እዮም። ግን እዞም ገስታት እሶም ክመፁ ተኮይኖም ኣትሊስት እዚ ቻናልና ንእሽተይ ኣዕብይ ነብሎሞ። ካብ ኔክስት ታይም ኦር ዳ ኔክስት ኤፒሶድ ሓሪፍ ለይትፅበዮ ገስ ሒዝናልኩም ንመፅእ ኢና ደቂ ዓበይቲ። ሽዑ ግን ላይክ፣ ሰብስክራይብ፣ ሼር ላገበርኩም። ካብኡ ቅድሚ ምጅማርና ብካሜራ መዳይ ኣማ ፒክቸርስ እኔና። ኣማ ፒክቸርስ ሓሪፍ ዝኾነ ልመርዓ፣ ልክርስትና፣ ልበርዝደይ፣ ኤኒ ኢቨንት ተሃሊኩም ካሜራ ድድልዮ ኢቨንታት እኒኦ። ኣማ ፒክቸርስ ኮንታክት ትገብሮ ትኽእሉ ኢኹም። ሃምተለመደለ ኣብ ዘላን ስፓት ኢና እኔና። ዘላን ስፓት ለ ና ኩሉ ሻዕ ኣብ ጎንና ኮይኖም ልሕግዙና እና ልድግፉና እዮም። ይሞችዮም እዮም በቃ ዘላን ስፓት መፂኹም ረእይዎም ኢኹም። ሻራውት ዘላን። ዘላን ይሞችኹም። The best cocktail in መቐለ። የስ፣ ተደሊኹም ዘላን እዩ። ብኮክቴል ዝፍለጥ ገዛ እዩ። ሓሪፍ ንካፕላት ዝኾን ገዛ እዩ። ኮክቴል ዓሳ ፅዲ ፅዲ ዝኾን እንትን እዮም። ብጣዕሚ። ሜኖም ደስ በሃሊ ብጣዕሚ። ዝኾነ ገዛ እዩ፣ ቼክ ኢት። እና ሎማዓንቲ ለለ ኣብ ሶሻል ሚድያ ላተዘዋወሩ ልቐነዩ በቃ ስቕጥጥ ድብሉ ቪድዮታት ላረና ቀኒና ኢና። እሱ ኸዓ ደባር ዝኾነ ቪድዮ በቃ ልነዝረካ ዓይነት ቪድዮታት፣ ካብ ሰፈር እንትና ኸይዱ ህንድዚ ሚልዮን ተጠይቁ ህንድዚ ኮይኑ ልበሃለሉ እንትናት ላረአና ቀኒና ኢናና። ዝቕንያት ኦልሞስት መርዓለ ነይሩ ምናምን ምናምን፣ ግን እሱታት ለ ነይሩ ቲክቶከራት ላረኽሞም እንድሕር ነይርኩም ወፂኦም እከለ ልበሃል ወዲ ሰፈርና ሃምስ ስለለጋጠሞ ምናምን ላተባሃለ እሱ ደባር ዝኾነ ሞመንት ነይሩ። እሳ እሱ ኢና ሃም እንትን ርኤ ቢልና ተሓለፍና ኣይመስለኩም? ቀድሚ ላብዙ እንትን ቶፒክና ምእታይናስ እሳስ ሃመይ ትርእይዎ? እንታይ እዩ ኮይኑ? እንታይ እዩ እዚ ሪዝን? እዚ ኩሉ መንእሰይ እንትን ልብል ዘሎ በቃ ኣብዚ ብዚ ሲስተም እዚ ተስፋ ዝቆረፀሉ ሲ እንታይ እዩ? ንምንታይ ኢና ተስፋ ቆሪፅና? ኣይ ኖው ኣነ ለኮ ኣት ሳም ፖይንት ተልኸድ ደስ ይብለኒ። ኣነ ኣብዚኣ ሓሳበይ ክብ ከይደ ተታሒዘ ወለደይ ሚልዮና ተምልጥዮ ቆዳ ፈለጥኩ ከይደ ተታሒዘ ዳተደገኹ ቪድዮ ተቐሪፁ ሚልዮን ተላኢኹ ሊብያ ሸጊረ። ኦፍ ኮርስ ብዙሕ ቅርሺ ሒዘ ክመፅእ ይኽእል እየ፣ ግን ብናይ ኣተሓሳስባ ብናዕለይ የሕዝለሉ ኣለኹ፣ ብናዕለይ ብናግለይ ችግር የብሉ። እንደምንም ኢልኩም ገዛ ትሒዝኩም ድዩ ወርቂ ክሸጥኺ ማዘር 1 ሚልዮን ኣትሕዝኒ እሞ ኣብ ሓፂር ግዜ 20 30 ሚልዮን ገይረ ክበኪ ኣብዚ ዓደይ ኮይነ። ኣብ ዓድኻ ሰሪሕካ ምልወጥ። ብጣዕሚ። ድንቂ ንግግር። ሓፅረ ቢለ እዚኣ ክናገር ኢለ እያ። ናይ ፖይንት ኦፍ ቪው ለክናገር ማለት እዩ። ኣነ ለለ ሃም ልመስለኒ ኣብዚ ዓዲ ለምስል ሰብ ስለ ዝበዝሐ እዩ ወጣት ልብደል ኢለ እየ ልሓስብ። ማለት ኩሉ ሰብ ትግራዋይ እየ፣ ትግራዋይ ይፈቱ እየ ምናምን ምናምን ይብል እሞ ካብ ግን ኣት ሴም ታይም ለለ ከምዙ ብኣፉ ልናገሮ ልዚ ዓዲ ክሰርሐላ ወይ ምናምን ክገብረላ ኣይኽእል እዩ። ኣነ እዚ እዚ ክብል ኣይደሊ፣ ኣብ ላዕሊ ኮይኖም ብዙሕ ልዚ ዓዲ ልሃስይዋ ልጎድእዋ ሰባት እኒኦ። ምንም ንናባዕሎም ጥቕሚ እምበይ ንዝና ወጣት እንታይ እዩ ልሓስብ እንታይ እዩ ልገብር ለይርድኦም ሰባት እኒኦ። ካብዚ ወጣት ለ እንታይ ክገብር ተስፋ ይቆርፅ ምናምን፣ ተስፋ ቆሪፁ ልውስኖ ውሳነ እዩና ኣነ ለለ ብዙ ወጣት ኣይፈርዲ። ንዓዲ እንታይ ገይረላ? ዓዲ ማለት እኮ ኣነ እየ። ኣነ እስኻ እንደ ባዕልኻ ሕዚ ኖቫስ ኣነ ክልውጠ ይኽእል እየ ኢልዎ ዳሓሲቡ። ሜንታሊቲ እዚ እዩ ኣነ ሰብና ልስእን ዘሎ መሲኒ። ኣይ ኖው እዚ ሲስተም ብጣዕሚ እዩ ከቢድ። ክነግረካ መታወቂያ ክትሕድስ ከድካ ኣሎ እንትን ንዓድና እዩ እሱ፣ እሱ ክንቅበሎ ኢና። እንትን እኒኦ። ግን ይከኣል ዶ፣ ይከኣል ዶ ከብሱ? ቅድሚ ሕዚ ንሪኦ እኒኦ፣ ሕዚ ኣብዞም ኤርትራውያን ምናምን ንሪኦ ነበርና ነገር ማለት እዩ። ሲስተም ስለ ልበደሎም ወይ ዝኾነ ነገር ስለ ልገበሮም መብዛሕትኦም ወጣት ዝበሃል ኣብዚ ዓዲ በቃ ክልተ ኣማራፂ እኒአዎ፣ ወይ ላብ ስደት ምኻድ እዩ። ላብ ስደት ክኸድ ልኽእል ወይ ለለ በቃ ናዙ ናብ ጦርነት እዩ። እወ፣ ዝለሎ ሲስተም ተቐቢሉ ክነብር እዩ ልኽእል። ካብዚ ሲስተም እሱ ንሕና ብጣዕሚ ኣብዚ ኮይና ከምዚ ንትሮም ነርና ኢና፣ ባይዘ ኤርትራውያን ኣብ ዝኾነ ሰዓት ንትሮም ነርና ኢና። ዓዲ ለየብልኩም ዝኾነ ከምዚ ትስደቱ ምናምን ምናምን ኢና ንብሎም ነርና። ሕዚ ግን እዚ ሲስተም እሱ ናብ ባዕልና ትመፅእ ተሎ ለለ ሃም ህዝቢ ለለ ኣነ በቃ ሃም ህዝቢ ለ ኢና ፌል ንገብር ለና። ልመትና ንጠጠው ንብል ዓይነት ሰባት ለ ኮይና የግነኹ ኢሉ ኣለ። እንትን እምበይ፣ ኣነ ሕዚ እንታይ ድየ ልርዶ ኣለኹ፣ ሶሻል ሚድያስ ብጣዕሚ ተፅዕኖ ይፈጥረልና ኣሎ መሲሉ ይስምዐኒ። ሕዚ ሃመይ ድዩ? ሕዚ ኮ ኣነ ሕዚ ኣነ ሃሙ ዓይነት ሜንታሊቲ ይመሃለየኒ። 2 ሚልዮን ተለቂሕስ ብሕጋዊ መንገዲ ኣውሮፓ ኣትየስ ምስ ስኖው ዳተጫወትኩ ገና፣ ሆነስትሊ ስፒኪንግ፣ ዝኾነ ክነግረኩም። ናንቲ ድዩ? ና ኢንስታግራም ስቶሪ። ብሮ፣ ቅድሚ 2 ኣወርስ ኣጎ እንታይ እኒኦ? ኣብ ፕሌን ኮይና እኒኦ። ድሕሪ 2 ሰዓትስ ዱባይ ኣትያስ ኣብ ቢች ዳር። ወዲያውን ከ ኣትያ፣ ወዲያውን ኣትያ፣ ላብዛ ቢች ዳር ከይዳስ ፎቶ ተላዒላ። ትራክ ክትገብሮ ትኽእል ኢኻ። ክንደይ ሰዓት ተበጊሳ ካብ ኢትዮጵያ ዱባይ ለሎ ዲስታንስ፣ ኣብ ዱባይ ወሪዳ ዝገበረቶ ነገር ምናምንስ ትርኢ ኢኻ። እና ወሪዳስ ቀጥታ ስቶሪ። ናዛ ናይ ቦጫሕ ቦጫሕ ኢላ። ንስኻ እንታይ ትገብር? ንግሆ 12 ሰዓት ለይቲ ባኒ ክተምፅእ ምሳኻ ዳተሰለፈት ነበረት ቆልዓ ብፅባሒቱ ዱባይ ትግርያ ተለኻ ጋህማን ኢላ ኣትየካ። ሃመይ ኢላ? ዝተቐደምኻ፣ ዝደሓርካ። ዝደሓርካ ነገር ይመስለካ። ግን በቃ fake it till you make it ዝበሃል ነገር። እስካብ ትገብሮ ነገር ሲ፣ እስካብ ዝሳኽዐልካስ ፌክ ግበሮ። That's why ለለ ናይና ሕዚ ሰብና ኣታንትና እኮ ኣሜሪካ ኣትዩ። ሶሻል ሚድያ ኢምፓክት ዘለዎ መሲሉ ይስምዐኩም ድያ? ሃምዚ እንትን ገብረና ናብ ሲስተም ጥራሕ ድዩ? ናብ ሲስተም ጥራሕ ኣታ ኣነ ቃ ኣነ እንታይ ይመስለኒ ማ ሓደ ቃ እንድዒ ከም ሶሳይቲ ልኾነ ክነስተኻኽሎ ልግበአና ለሎ ይመስለኒ። ኣነ ለይክ ሓደ ሓቂ ክናገር ሕዝለ ማለት እዩ። ሓበሻ ሁክያት ኢና። ምንም ናይ ስራሕ ሰባት ኢና ኢልናስ ከይነዋግዕ። ሓበሻ እዩ፣ ቲፒክሊ ሓበሻ። ሕና ኢትዮጵያውያንና ኤርትራውያን ናይ ስራሕ ሰባት ዘይኮና በቃ። ምክንያቱም ኣብ ዓድና ለይንገብሮ ኣብ ካሊእ ከይድካ ስለ እንትን ልኾነ ግን ተደፊኽካ ትገብሮ ነገርስ ምንም በቃ ኣብዚ ዓድኻ ለይትሰርሖ ተረዲካ ድዩ? ኣብ ዓድኻ ክኾን ተሎ ግን ኮንስትራክሽን ስራሕ ዝሰርሑ ሰባት ኖ ኖ ጽናሕ ኢዲ ብሃመይ ድየ ናይ ስራሕ ሰባት ይኾና ኢለካ ኣለኹ። ኦኬ፣ እሺ። ኣብ ዓዲ ማ ተኸይዱ ልለፍዖ ልፍዓቲ ኣብዚ ልኾነ ዋላ እዚ ወዲ ወረዳ ኢለካ ኣለኹ ማለት እሱ ዳሕና ዋላ ካብ ትምህርቲ ለይግነየ ምናምን ዓይነት ሰብ ኢለካ ኣለኹ ሲ መፂስ ናብ ኮንስትራክሽን ስራሕ ክሰርሕ ተሎስ ሓለቕኡ ተሪእዎ ጥራሕ ግዛዕ ኢሉ ይሰርሕ ወይ ዙ ልኾነ ለስርሖ ሰብ ተሪእዎ ምናምን ኢሉ ዝሰርሕ እምበይስ ናብ ባዕሉ ዓድስ ፅርግያስ ኣብኡ ዘፍዚፉስ ጠጠው ይብል። ኖ፣ ሕዚ ብስራሕ መዳይ ሃመይ ድዩ? ኣብኡ ትኽፈሎ፣ ሕዚ ና ዓድና ከረንሲ ምውዳቕ ለይ። ሕዚ ኣብኡ ሽንቲ ፀሪግካ 100 ትኽፈሊ፣ ዓድና ሽንቲ ፀሪግካ 200 ተኸፊልካይ፣ እዚ ከረንሲ ይፈላለ እዩ። ዓድኻ መፂኡ ልገብሮ ነገርስ፣ ኣብኡ ውዳቂ ስራሕ ላሰራሕካስ፣ ላብዚ መፂኡስ ብዙሕ ስለ ልዝርዘር እዩ። ተረዲእካ ድዩ? ኣብዚ ሕዚ ሓደ ሚኒዋለ ክሰርሕ ተሎ ግን 400 ንመዓልቲ እዩ። ኩሉ ኢነርጂ ኣውፂኡ። ኣብ ካሊእ ዓዲ እዩ። እሱ the opportunities እኮ ግዴታ እዩ። ንዓድና ኢኮኖሚ ወዲቑ እዩ ምናምን ምናምን። That's fact። ግን ንምንታይስ በቃ ናይኻ፣ ናብ ቤተሰብካ ሓሊፉ ሰቦ ሰፈር ሙሉእ ኢኻ ተጨንቕ። ሰፈር ሙሉእ ሓዲጉ በቃ ከም ዓዲ ብጣዕሚ ለተሓሳስብ ደረጃ ኢና በፂሕና ኔና ሕዚ። ብጣዕሚ በቃ ውጭ ምኻድ ኦር እንትን ምዃንስ ዝኾነ ንብላ ነገር ናይ ዋላ ዝኾነ ትረንድ ዝበሃል ነገር ትረንድ ሕዚ ኣብ ዝኾነ ታይም ዝኾነ ትረንድ ነይሩ። ሕዚ ዝና ስዕስዒት ትረንድ ወደንያ እከለ ስለ ዝገበሮ ትገብሮ ነገር። ሕዚ እኮ ዳሕና ቤተሰብ እዮም እኒኦኻ፣ ኢንካም እኒኤካ፣ you know፣ through processes ትልወጥ ከም ትኽእል ትኣምን ኢኻ። ግን እንታይ ትገብር? በቃ ሰብ ውጭ ከሎ፣ ውጭ ከሎ፣ ፕላንካ ውጭ ምኻድ ጥራሕ እዩ። ኣብዚ ክትሰርሕ እናኸኣልካ የለካ። እንትለኒ ሕዚ ንኣብነት ዙና ሶሻል ሚድያ ኢምፓክት ዝበልካዮ እኒአ እንድዩ። ካብኡ ልክዕ ማለት እዚ ወጣት ልኸድሎ ኣነ ከም ዝመስለኒ ከም ንባዕለይ እያ። እዚ ወጣት ልኸድሎ ኩሉ ማለት በቃ ደልዩ ምናምን ይኾነ ላብ ችግር ክኣቲ ወይ ንቤተሰቡና ኣሕዋቱ ምናምን ላብ ችግር ክእቲ ሓሲቡ ይኾነ ልኸድሎ ዶ? ሓሲብካማ ልህይወቱ ክልውጥ ምናምን በቃ ተስፋ ልኾነ ተስፋ ነገር ይስእን ክልውጥ ምናምን ኢና ንርኢ። ካብኡ ችግር ዓብዪ ንሕና ለይንግንዘቦ ዓብዪ ብጣዕሚ በቃ ብጣዕሚ ዓብዪ ችግር ኮይኑ ንርእየና ኣነ። ናብዛ ከምዛ ዝበልካያ ኣብ ሶሻል ሚድያ ንሪኦም ዝኾነ ነገር ሓሊፉሎም ለክንብሎም ኣይንኽእል። እዚ ንኣብነትስ ቅድሚ 2 ሰዓት ፕሌን ነይራ፣ ድሕሪ 2 ሰዓት እንትን ዝኸምኡ ዓይነት ፕሮሰስ ማለት በቃ ዝተሳኸዐሎም ሰባት ኢና ንርኢ። ዝፌል ዝገብር ለሰብስ ኣይንርኢ ኣለና እዩ። ዝፌል ዝገብር ለሰብስ ልምንታይ ኢና እሱ ለይንርኢ ኣለለለ ኣነ? እሱስ ኣይንርኢ ኣለና እዩ። በቃ ሕቕድ ኢልካስ ዝኾነ ከምዚ በቃ ተሳኺዑሉ እያ፣ እንትና እያ ከምዚ ኮይኑ ምናምን ዝሃማ ነገር ንርኢ እሞ ካብኡ ዝለሎ ብድሕሪት ከጋጥመካ ዝኽእል ነገር ግን እሱ እቲ ሓሰብና ንኸድ እሞ። I hope እዚ ውጭ ወፂኦም ምናምን ለ ናይና ፖድካስት ዝርእይዎ ሰባት ክህልዩ እዮም ኢለ ይኣምን። እዞም ኣብኡ ለለዉ እንትን ለለዎም መሲሉ ይስምዐኒ። ዝኾነ ተፅዕኖ ለሕድሩና ለለዉ መሲሉ ይስምዐኒ። እዚ ለሪኡኻ ላይፍ ስታይልስ ኢሉ ይጋነነካ። ዝኾነ ለርእይዎ ለብልዎ ስማ ብራዘር ሄሜልካ ማዕረ ክኾነካ ዳ ይጋነነካ ለይኮነለስ ተሓቂም ኮሎ ሪኢኻ ኣለዉ፣ ግን ምዝናይ ኻና ለለኻዮ ዓዲ። እዚ ሓቂ ነባ ትፈልጦ ኢኻ። እንታይ ዓይነት እንትን እኒኦም እዩ ሕዝስ ናይኻ ቤተሰብካ እዩ እኮ። 16 ሰዓት፣ 17 ሰዓት እዩ ዝሰርሕ። ትፈልጦ ኢኻ። ግን ሶሪ ለእትዮ፣ እንትን ለእትዮ፣ ካብኡ እስኻ እንታይ ክትገብር ይገብረካ? ናብዛ ዓዲ እሱ ክትኸድስ በቃ ዝኾነ ትምነ ነገር። እዞም ኣብኡ ዘለዉ ለስ ብጣዕሚ እዮም ፑሽ ዝገብሩ። ሕዚ ኣነ ለናድኒ፣ ኣብ ሓንቲ መዓልቲ ከዓ እቲኻ ንዓደይ፣ ንዓደይ ኢሉ ቲክቶክ ስለ ዝሰርሕ ዓድኻ ትፈልጦ ማለት እዩ። ተረዲእካኒ? እስኻ ውጭ ስለ ዘለኻ፣ ኣብ ሓሪፍ ፖዚሽን ስለ ዘለኻስ፣ ዝኾነ ኢንፍሉንስ ዝገብሮ ወጣት ስኒ፣ ኢንፍሉንስ ዝገብሮ ዝሃሙ ቆልዓ ስኒ። ዝሃሙ የለካ ኣለኹ ኣነ ማለት ና ዴፊኒሽን ብጣዕሚ ዓብዪ ጌጋ እኒአና እዩ። በቃ ሃምዙ ለትግራይ ይፈትያ እየና፣ ሲለ እዛ ትግራዋይነተይ ክጥቀመላ እየ። በቃ ብጣዕሚ ዋቕዓና ኣለዋ እየን። ክልቲአን ብጣዕሚ በቃ ኣብዚ ዓዲ በተለይ ብጣዕሚ ዋቕዓና ኣለዋ እየን። ሃመይ የለኒ። ንኣብነት፣ ዝኾነ ዓድኻ ትፈቱ ተኾይንካ ብዙሕ ነገር ትገብረላ ትኽእል ኢኻ፣ ተረዲእካዮ ዶ? ብዙሕ ነገርስ ብብዙሕ ነገር ትጠቕማ ትኽእል ኢኻ። ኧረ ሱቕ እንደለ እዩ። ድሕሪ ፈትያ ኮይኑስ ንምንታይ ኣብ ካሊእ ዓዲ ኮይኑ እንትን ድብል ኣብዚ ሰብ እንትን ንገብረላ? ሱቕ ለይብል። ናማነይ እኮ፣ ኣነ በቃ ሱቕ ተልውሉ ይሕሸኒ። ካብ ሱቕ ለየለ ላይፍ ስታይል ላርአዩ ጀነሬሽን ለባላሽ። ብቻ እዚ ነናዓልና ኣይድያ እዚ ኣቕሚጥና ኣለና፣ ግን ኣይ፣ እዋ። እንትን እስኹም እንታይ ትሓስቡ? እንታይ እዩ እዋ። ሪዝን? እዚ ሲስተም ድዩ? ካብ ሲስተም ችግር ድዩ? ኦር ናምታይ እዩ? ኣነ በቃ ዝኾነ እንታይ ድዩ? ከምዚ ይመጽእ እሞ ዝኾነ ግዜ ዓው፣ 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 ዓው ይውግዐሉ እንትን ይበሃል ገለ እሞ። ካብ ግንስ ድሕሪ ሰለስተ ሽዱሽተ ወርሒ ገለ እንደገና ደስተኝ ዝኾነ ነገር እዩ ልመጽእ። እናስ ኣንሕና ለሃም ሓደ ወጣታት ሃም ኣዝ ሓበሻንስ ዝኾነ እንትን ተንብለሉ ኢለ ሓሲበ ኢና። ብቻ ኣሪፍ እዩ። ካብኡ ግን ምስኡ ተታሒዙ ለለሲ፣ ኣይ፣ ማታይ ዲኣነ ብዙሕ ኣብኡ ከዋግዐሉ ደለኹ እንታይ መሲልኩም? ዝኾነ እኒኦ ወዳ ባዕልኻ ትሓስቦ ንባዕልኻ ኣቋም ነገር እኒኦ እሞ ብዙሕ ኣስተያየት ክስለልዩ ደለኹ እዩ። ምክንያቱምስ በቃ፣ at some point ኣነ ንዓየ ዙ ዓድስ ችግር ኮይናትኒ ኢለ ስለ ለይሓስብ ዓይነት ሰብ ስለ ዝኾንኩ፣ ያ። እቲ ናዩ ተሰዲቶም ለሎ። እና ታይደ ክል ደሊ መሲልካ ብሮዬ፣ በቃ፣ we know፣ በቃ፣ ኣብዚ ካሊእ ዓዲ ከይድካ ሓሪፍ ዝኾነ ኦፖርቹኒቲታት ምናምን ከጋጥም ይኽእል እዩ። እኒኦ እዩ ኢለ for sure። ግን እዚ ትኽክል ዝኾነ ወይ ንጠቐም። እዚ ሞር፣ ፋሚሊኻና ኢንቫይሮንመንትካ ሓደጋ ለየብል። እና ብደንቢ ችግር ሓላፊ እዩ። ዝኾነ ንእሽተይ እስቲ ጽምም ንበሎ። ሻዕ ልሓልፍ ሓላፊ እዩ። ኩሉ ነገርስ ሓላፊ እዩ። እና እሱ ኢኻ ተቐዳዲምካ ልውሰን ውሳነስ ዋጋ ክፍለና ኣሎ። ኣዝ ሶሳይቲና ደቂ ዓበይቲ ብዙሓት ንእሽተይ ብዙሓት ተረጋጊዕና ኣዕርኽትና ተናሓሰሉ ባህሊ። እወ። ብዙሓት ኣዕርኽትና ኣሕዋትና ምናምን ስለ እንትን ልኾን ማለት ስለ ንስእን ለና ወይ በቃ ብጣዕሚ ኣብ ተቸጊሮም ስለ ንርኢ ኣለና። በቃ ማለትስ ብዛዕባ እዚ ነገር እዚ ዝኾነ ነገር ኢልና ንብል ንሓልፍ፣ እወ። ጸጥ ኢልካ ምሕላፍ ስለ ዝኸበደና እምበይ፣ this topic more እንትን ኤክስፕረስ እኮ እዩ። ኣይ፣ ኣነስ በቃ እንድዒ ኣነ በቃ ዋላ ግልጽ ግልጽ እሞ ክናገር ብትኽክል መጺኻ ማለት እዩ። ዋላ ሕዚ ችግር የብሉ ከይዱ ተሰዲቱ መዓት ሚልዮናት ሓፊሱ መጺኡ ኣብ ስዑዲ ድያ ዝኾነ ከይዱ የለካ ኣለኹ። አ? እዞም ንኣውሮፓ ግዛዕ ሕደጎማ፣ እሱ ለካሊእ ከዋግዐሉ እየ። ኦ። እቶም ብጣዕሚ ሚልዮንስ ቅርሺ ሒዞም ዝመጹ እኒኦ እዞም ና ስዑዲ። ኦ። ያ፣ ያ። ንፈልጦም ኢና። መጺኡ ሓደ ፎቅ ይተክል። እዚ ዝበሃል ና ቢዝነስ ኣይድያ ለይብሎም። ቢልዲንግ ሰሪሕኻ ምክራይ ጥራሕ ዓይነት። ኣውሮፓ ኣሜሪካ በፂሖሞ ለለው ና ቢዝነስ ሲስተማት ምንም ኣፕላይ ለይገብር ዓይነት። ከይድካ ምክንያቱም ዝሰራሕካዮ ዝረኣኻዮ ምንም ትፈልጦ ተኣምር የለይ። ኦ። ማት ናባ ሞተ ከይድናስ የለካ ኣለኹ። ማንያ ለካስ እንታይ እዩ፣ እንታይ ኢኻ፣ ማት ቅርሺ ስለ ዝሓዝካ ለስ ይኾን እዛ ዓዲ ዕቤት ትመፅእ። ተረዲእካ ድዩ? እንትን መፂኻ ህንፃ ምባልስ ይኾነ እዩ። በቃ፣ ኣነ በቃ ዝወጣት ልርእዮ ሰብ የለ። እዚ መንግስቲ ይመቻቸ የለ፣ እንትን፣ ኒያው በቃ ዓቕሚ ዘለዎም ሰባት እሶም ሲረእይዎ እዩ። ቀስ የለካ ኣለኹ። መፂኻ ኣብኡ ትፈልጦ ነገርስ ኣብዚ ኣፕላይ ምግባር ይሕሽ። ኦ። ካብ መፂኻ ሓደ ቤርጎ መደቀሲ ገለ ኢልካ ምኽፋት እዩ። በቃ ካብኡ ኮፍ ኢልካ ኣይ። ድራፍት ዳሰተኻ። ኤኒዌይስ፣ ያማን፣ ያማን። እዚ ምስኡ ተታሒዙ ግን ሲ፣ ኣነ ዝኾነ ኣብ ከተማ ክትዕዘቦ ነገር የለይ። ማለት፣ ኣይ። ኣይ፣ ኣነ ፐርሰናሊ እንትን ስለ ብጣዕሚ ብኣየ በኩልስ ናብ ለይሕዝነኒ ደረጃ ዓይነት ዝበፅሐ ማለት እዩ። ያ። ስኢሉ ምስ ችግር ፍቕሪ ዝሓዞም ሰባት እኒአው። ምስኡ ይተሓዝ ኢለ እየ። ምዙና ስደት ሲ፣ ማለት በቃ እዚ ችግርና ድኽነትስ በቃ ፍቕሪ ሒዝዎ ብኦም ነገር የለካ ኣለኹ። ክሰርሑሉ ይኾን ደልዩስ በቃ መፂኻ ምቅፋል። ናባ ንባ ዓበይቲ ኣንስቲ ኮይነን ኣየሕዝናኒ የለካ። ኣነ በቃ እዚኣ ቃል ብቃል እየ ልነግረካ ኣለኹ። ኣየሕዝናኒ። ንሰኣና ሃምለይ ሰኣናስ ልፍለጣ የለካ ኣለኹ። ማለት ኩለናስ ንፈልጥ ኢና። ብተለብት ና ገጠር ቤተሰብ ኔና እዩ። ና ገጠር ቤተሰብና ጎረቤቱ ክልምን ንፈልጥ ኢና። ወይ ዝኾነ ና ገጠር ላይፍ ንፈልጦ ኢና ሕና። ሕና ማለትስ እታ ኮይኖም እዮም ኣብዚ ኮይኖም እናገሩ ለውስ ከይብሉ ማለት እየ። ያ፣ እሱ ያ። ለርእየና ለሰስ ከምኡ ከይሓስብ ንፈልጥ ኢና። ኩለናስ ንፈልጥ ኢና። ኣብዚ ለለና ኣብ መቐለ ንነበር ሰባትስ ኩለናስ ንፈልጦ ኢና። እግረ መንገደን ክኸዳ ለሚነን ልኸዳ ሰባት እኒዋ። ዓበይቲ ኣንሽቲ። እግረ መንገደይ ልበሃላ። እግረ መንገዲ። ቆልዑ ኣኪብካ ትመፅእ፣ ደቂ ሓፍትኻይ ደቅኻይ ኣርባዕተ ሓሙሽተ ጌርካ ምውፋር። ዓበይቲ ኣስኡን ተባሂሎም ንሓራስ ክብሉ ተለዉ ጠላዕ መንእሰይ ኣለካ ኣለኹ። ጠላዕ መንእሰይ። እግዚኣብሔር ኣነ ብጣዕሚ ጠላዕ መንእሰይ። ንሓራስ ኢለካ ከምዚ እንትን ሒዙ ዝኾነ ዘንቢል ነገር። እንትን እኮ ኖርማላይዝ ኮይኑ ምልማን። እስኪ ኢለካ ኣለኹ። ቀደም ሰብ ሲደልይዎ እዩ በቃ። ሸማቕቕ እዩ ነይሩ። ዝኾነ ሰብ ክልምን ተሎስ ሽምቅቕ በቃ እሱ ኢሉ ላስቲክ ሓዊ ትነክእ ተላ በላ እሱ ቃዚ ሽምቅ። ሕዚ ግን ብጣዕሚ፣ ኣሪፍ ኣገላልፃ። ኣገላልፃ ተመቸትኒ። ላስቲክ ሓዊ ትነክእ ተላ። እዞም ቆልዑ ለስ በቃ እንታይ ኢና ንምህሮም ዘለና? እንታይ እዩ? ሕዚ ርኢኻ ኢኻ ሕዚ ቀድሚ ላዚ ፖድካስት ምምፃና። ዓርኮም ሊስትሮ ጀሚሩስ፣ ዋ፣ ተኾንካ ዘይትሰርሕ ኢልናዮ። ለኦም ለክኾን ማለት እዩ። ኣነ ስለ ንፈልጥ። ተኾንካ ዝሰርሕስ፣ ኣይ፣ እታ መገብር 10 ቅርሽስ፣ ተረዲእካ ድዩ? ዝሰብ ልዎም ለለ፣ ትረድኦ ለለኻ፣ ዝኾነ ትሕግዞ ጀለስ፣ ለለኻ ሰብስ ዝኾነ ጀለስ፣ ፋዘሩ እንትን ጥበቃ ደልዮምስ ክቆፅሩ ደልዮም። And then ኣብዚ ኣካባቢ ኩሉ ሻዕ ልመላለስ ነይሩ ለማኒ። ገዛ ገዛ ዳዘረ ይልምን፣ እግረ መንገዱ ቅርሺ ለይልምን እዩ፣ እንጀራ ለይልምን እዩ። ኣብኡ እንታይ ኢሎሞ ሪኦሞ ሲ፣ ኣብኡ ማለት ይፍለጥ እዩ፣ እዚ ሰብኣይ ኣብኡ ይመላለስ እዩ፣ ገዝኡ መሕደሪ ኢለ ይፍለጥ እዩ። ንምንታይ ኣብዚ ምሳና ጥበቃ ልትጅመር ተባሂሉ። ክንደይ ኢኹም ትኸፍሉኒ? ህንድዚ፣ ዋ፣ ስም ኣብ መዓልቲ ልሰርሖ እኮ ኢልዎ። ኣብ መዓልቲ ስለሚነ ለግንዮ እዩ። እኮ፣ ዝድፍረትካ የምፅኦ እኮ እዩ ሕዚ። ኣታ ኣነስ እኮ የለካ፣ ኣናሲ፣ ኣነ እግዚኣብሔርን የለካ፣ ወይ ብስሩ ልልምነኒ ሰብ ሕዚ ሲ፣ ጸላእየ የለካ ኣለኹ፣ ጸላእየ። ኣይ፣ እንትን እዩ፣ እዮም፣ ተሸገሩ ነው እዮም። ግን ኦ፣ ኦፍ ኮርስ ግን ነው እዮም፣ ያ። እቲ ግን ዓውሊልዎ እዩ ሕዚ። እዛ ንፈልጣታ፣ ዝኾነ ጀለስና እኒኦ ልገራ፣ ንስኹም ለትፈልጦ ኢኹም ኣጋጣሚ። ዝኾነ መፂኡ ዝለመን ከይኾን ንፈልጦ። ለማኒ እንድዒ፣ ለማኒ ጀለስና ኢና። ዝልተለመነ ኢኹም ትፈልጦ። ዝልተለመነ። ናታይ ድዩ ገይሩ? ከካሜራ በስተጀርባ ያለው? ከካሜራ በስተጀርባ። እንታይ ገይሩ ዝኾነ ግዜ፣ ኣብ መንገዲ ላኸድናስ ሓደ መፂኡ ዝኾነ ኣጋጣሚ ካብ ኣዲስ ኣበባ መፂኡ ዝቆልዓ እሞ ኣብ መንገዲ ላኸደስ፣ ኣብ መንገዲ ላኸድናስ መፂኡ፣ ናባ ንባ ግዛዕ ገለገለ ኢልና። ኣማርኛ ላዋግዕ ርእይዎ እዩ። ኣማርኛ ላዋግዕ ይሰሚዕዎ። ናባ ንባ ምናምን ኢልዎ። ንኸድ ንኸድ እሞ በቃ ለኣና ፈቲሕና በቃ ሓዲግናስ ልኡ ግን በቃ ኣማርኛ ስለ ለዋግዕ ብቻስ በቃ ደድሕሪ ላኸደስ ናባ ንባ ካብ መጨረሻ ላይ እንታይ ኢልዎ? ትግርኛ ይኽእል እዩ። ችርታ ትግርኛ ይኽእል እዩ። ጋኦም ምሰሎ ኸይዱ። እናስ በቃ ዙ ሲስተም ለስ በቃ ዝኾነ በቃ ዝኾነ ሞዲፋይ ገይሮም ናባዕሎምስ በቃ ትኽክለኛ ዝኾነ መንገዲ ዝሓዙሉ በቃ ሲስተም እንትንስ እኒኣቶም እያ። እዩ በቃ። እና ታዲያ የለካ ኣለኹ፣ እዚ ሲ ማርያምን የለካ ኣለኹ ማለት ኣም ሶሳይቲስ በቃ እንታይ ዓይነት ሶሳይቲ ኢና ተፈጢርና እኒና ሕዚ? ማለት በቃ ካብ ስራሕ ልመና ልበልፀሉ፣ ልሕሸሉ፣ ካብ ወፂኻ ዝኾነ ነገር ንዛ ዓዲ ኮንትሪቢዩት ትገብር፣ ያ። ኩለኻ እርስ በርስኻስ ትቕርሽሉ እኮ ኣና እኮ ኢሉ ዘሎ። ያ ማን፣ እንትን ለምበይ፣ ኣነ ሕዚ፣ እስቲ ሲሪየስ ዝኾነ ደት ምግብካ ሂል ምግባር ድሕሪ እዚ ጦርነት ገለ ተባሂሎም ዝተበሉ ኢንስቲቱሽናት ኣበይ በፅሑ? ልመን እዮም ሂል ይገብሩ ዘለዉ? ለባዕሎም ሂል ይገብሩ እኮ ሂል ይገብሩ ኣለዉ። ሜዲቴሽን። ዋው፣ ሂል ሓዲጎም እንትን ኮይኖም እዮም። ተረዲእካ ድዩ? ሂል። ግንስ ሕዚ ባዕልና ኢና ንሕና ኢና እንትን ችድታ በቃ ኖ ማለት ክንለምድ እኒና። ተረዲእካ ድዩ? ዝኾነ ዙ ላርእኻ ሸለል ኢልካ ምሕላፍ፣ ዙ ቅድሚ፣ ሕዚ እኮ ኣብ ሕዚ መቐለ፣ ኣብ መቐለ እንዲና እኒና፣ ኣብ መቐለ ዝነበረ ኢንቫይሮንመንት ትፈልጦ ኢኻ። ለማኒ ሃመይ ትሪት ትገብር፣ ሃመይ ትንከባኸቦ፣ ለማኒ ኣይኮነ፣ ጽጉም። ሕዚ ለመንቲ እዮም እኒኦም። ጽጉማት ብልን እሞ ሕዚ ለመንቲ እዮም። ዝኾነ ምልማን ማለት ባይ ዘ ወይ ኣክቹሊ ዝኾነ ሃሊካስ ኦር፣ እሱ ኢኻ ኩሉ ሻዕ እንትን ትብል ተለኻ እዩ። ምልማን ዝተጸገመስ ይኾነ ለማኒ። ተጸጊሙ ማን እኮ ገዛ ትክክል። ከብዱ ዝሓቐቐ ትክክል። እንደይ እንትን ኮይኑ ዝነብር ትክክል። ዘሎ ሰብ። ግን እዞም ሰባት እዚኦም ግንስ ዓውሊሎምና እኒኦም። እንደገና ንፈልጦም ከና። ሮዮ፣ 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 እክላ፣ እንትና፣ እዞም ሰብኣይ እዚኦም እኮ ይብለካ፣ ኣብ ጎድንኻ እኮ እዩ እኒኦም። እዞም ሰብኣይ እዚኦም እኮ ኣብ ገጠር ዘለዎም መሬት ኢሉ ይትርኸልካ ብዛዕባኦም። ሓሪሱ ለእቲ ሰብ ድሕር ልልምንሎስ ትንሽ ምትለና ሕና መሃሜልና ኢና ክንተኽወሎም ኢለ። ማለት ሕሰቦ። ናንማዘር ወግዒ እዚኣ። እግዚኣብሔር፣ ኖ፣ ኖ፣ ዋ። ትልሓርስ ሕሰቦ ኢለ፣ ዋ። ካብ ገጠር መፂኡ ትልሓርስ፣ ማለት ኩንታላት ገዝኡ ደርዲሩ ሲ፣ ትሱ ብኩንታል ደሞዝ 10,000 ለተኸፈለ ደሞዙ፣ ግን ኩንታል 10,000 ጣፍ የለካ ኣለኹ። ከፍቲ ኣጻፊዑ ገዚኡስ ክተክው ተለኻ ማለት ከመይ እዩ ፌር ድልኾን? እንትን እዩ፣ ኣነ ባይዘ ልገርመኒ ማለት እዩ። ተለኻ ላዛ ናይኻ ወግዒ ኣነ ክቕጽል። ዝኾነ ብኣስማት ንነብር ደና ግን ኣይመስለኩም ለይ። ኣነ ባይዘ ልፋዘር ሕዚ ሓደ መዓልቲ ስኮፍ ኣቢለ ክጥይቐ እየ። እንታይ ዓይነት ኣስማት ኢኻ ትጥቀም? እንታይ ዓይነት ንገረኒ ማጂክ ኢኻ ምናምን ትጥቀም? ክብለ። ንሕና ማለት በቃ ዝኾነ ቅርሺ ኣግኝና ምናምንስ ነጥፍኦ ተለናስ ዝኾነ ብሓደ ግዜ እዩ ፉፍ ኢሉ ዝጠፍእ። ካብኡ ግን ፋዘርኻስ ሕሰቦ ዝኾነ ኢቭን እኳ በቃ ማክሲማም በፂሓ ተባሂሉ ኣብ ትግራይስ 10,000 ደሞዝ እዩ ዝኽፈል። ኳስ ሓሙሽተ ደቂ ሰበይቲ እኒኣ ምናምን ኢለ መሓድር ኣሎ እዚ ሰብኣይ እዚ። ኳስ እንታይ ዓይነት ኣስማት እዩ ዝጥቀምሎስ ብጣዕሚ እዩ ዝገርመና። ጣፍሲ ዋጋ ኣብ 10,000 ብለይ መጥሐኒ ብሮ፣ ተረዲእካኒ? ክሪስ ገብሩ፣ ክሪስ ኤንጅል ተፈጠራ። ክሪስ ኤንጅል፣ ክሪስ ገብሩ እዩ እኒአ። ብጣዕሚ ኣነ ሓደ መዓልቲ ኮፍ ኣቢለ ልፋዘር እዚ ኣስማት ካሱ ንገረኒ ኩሎ እየ። እሱ የለካ ኣለኹ እናስ ምስኡ ተታሒዙ ለለ ማለት እዩ። ሕና ሕዚ ለምሳሌ ተኸዩን ኣይንኽእሎይ ከምዚ ንብሎ ኣለና። ኣብ ዝኾነ ሰዓት ምስልቻ ይመፅእ እዩ። እቲ ናማን ተፀገመለ ብቶም መምሰልቲ ለመንቲ ማለት እዩ ተዓብሊሎም ቸጊርዎም ሓጊዝና ክድሕን ልኽእል ናብ ስራሕ መንፈሱ ክንምልሰሉ ንኽእል ነበርና ሰብ ንስእን ኣለና ኢና ብዞም ኣምሰልቲ ተዓብሊሎም ማለት እዩ። ግን ምስኡ ተታሒዙ ሲ እንታይ ክብል ይደሊ ኣነስ ብጣዕሚ ዝኾነ ክሬቲቭ ዘይኮን ዶ? በቃ ብጣዕሚ ብሱር መዓት ቴክኒካት መዓት ታሪካት ዳፈጠሩ ዳቃየስኻ ምስኡ እውን ባይዘወይ ምስኡ ተታሒዙ ለኮ ናብ ወንጀል እንትንለ ይእተሎ እዩ። ለማኒ መሲልካ ዝኾነ ድራማ ፈጢርካ ጀለስ ሰብ እክብ ክብል ተሎ ሸዋሸዋ ዝሰርሑ ሰባት ለ እኒኦ እዮም መዓት ዝፈለጥና ይለካ ኣለዎ። ኣነ ሕዚ እንታይ የፍርሐኒ ኣሎ፣ እንታይ የፍርሐኒ ኣሎ ሕዚ ማለት እዩ፣ ኣብ ፅርግያስ ዙ ለውድቕ ሕማም ዘለዎ ሰብ ወዲቑ ሰብ ቆልዓ ሕልከ ይብሎ ይኽእል እዩ። ምክንያቱ ሕዚ ዝኾነ ስትራቴጂ ጀሚሮም እኒኦም። ሓደ ቆልዓ እኒኦ፣ ኣነ በተለይ ኣብ መቐለ ዝነብር ሰብ ይፈልጦ እዩ ኢለ ዝኣምን ማለት እዩ። ዝሮ ዝሮ ቢዝነስ ስፖይል ይገብር ኣለኹ ከይኮነ እምበይ ብሮ፣ እንታይ ድዩ ዝገብር? ከንፈሩ ደሪቑ እኒኦ፣ ከንፈሩ የድምዮ፣ ከንፈሩ የድምዮ፣ ሊትራሊ ይደሚ ከንፈሩ እሞ ደም ኢሉ ተፍእ ኣሎ፣ ወዲቑ እኒኦ። ካብ ሰብ እክብ ኢሉ ልኡ እዩ ትሪት ክገብር ዘሎ። ካብኡ ሕዚ ዳግማ ምሳሌ ርኢኻዮስ ቀፃሊ ላጭ ክተግንዮ ትኽእል ኢኻ። ፅባሒቱ ዓዲ ሓቂ። ሕዚ ኣነ ብልኾነ ስራሕስ ልኾነ ላዘሩኽ ነይረ ሰሙን ሙሉእ ልኾነ ልግዛእ እንትንስ ኣብ ልኾነ ሰፈር ትግንዮ እሞ ልኾነ ሰፈር ካብኡ እዚ ላፈለጥና ብልኸድና ቁፅርስ ልሰብ ናብ ምርህራህ እንትናለስ ላጥፍዎ ይኸዱ ለለዎ መሲሉ ይስምዓኒ ኣሎ። እንትን ፊል ትገብሮ ኢኻ ለ ይመስለኒ ማለት ስኢልካ ሕዚ ኮ ኣብ ለይ ሕዙና ደረጃ ወፂሖም ንብል ተለና ኮ ብኡ ልክዕስ ዝኾነ ናናማን ፀጊምዎ ዝኾነ ሰብ መፂኡ ዝኾነ ነገር ስለካ ተሎ ማለት በቃ ዝኾነ ዙ ኣለዋውስኡ ወይ እንትን ስለ ዝገበረ ግዛዕ ኣነ ብሃማ ይሕዝነኒ ይሕደጎ። ግን በቃ ፊል ትገብሮ ኢኻ፣ ፊል ትገብሮ በቃ ማለት ናናማን ፀጊምዎ እዩ እንትን ኢቭን ሓሊፍካ ከድካ ነርካስ ተመሊስካ ትተኸሉ ትኽእል ኢኻ። ትኽክል፣ እዎ። እዚ ናናማን ዝተፀገመ ሰብ ፊል ትገብሮ ተላ ኢኻ ትኾን እምበይ ሕዝስ ብጣዕሚ ክዳን ኢና ተቃየርና እምበይ ንሕና ለኮ ኣብዞም ዓይነት ሲቹዌሽን ኢና። እሞ እሱ ከ እሞ ኣነስ ባይዘይ ዋ እንታይ እኒኦ ወደይ ዋላ ይሳኽዕኻ ለሚንካ ትበልዕ ተፀጊምካ ለሚንካ ትበልዕ ዝበሃል ነበረ ባህላት ኣይክህልን። ምክንያቱ ለሚንካ ልልምን ለለሰብ ካሊእ ካብ ካሊእ ኣትሕተ ቢሉ ለሚንካ ዘይትበልዕ ወደይ ካብ ከምዚ ዓይነት ስራሕ ትሰርሕ ይበሃል ነይሩ። ሕዚ ወይ ወንጀል ምስራሕ ምናምን ተረዲእካኒ። ሕዚ ግን ሃም ፕሮፌሽን በቃ ግብሪ ለይቅረፀሉ ስራሕ ይኮይኑ። ብጣዕሚ እሱ የለካ ኣለኹ በቃ። ኣነ ሕዚ ኣብ ዝኾነ ናይ ስራሕ ትፈልጥዎ ኢኹም። ዝኾነ ግዜስ ሓደ ነይሮም ዓይነ ስውር እዮም። ካብስ ዝኾነ ስታይል ናያቶም መለማምና ሕዚ እሶም ይፍለጡ እዮም። ዓይነ ስውር እዮም። ሹር በቃ ደቆም ለሚኖም እዮም መዕበዮም። ካብኡ ክልሙንኻ ተለዉ ለለ በቃ ዓይነ ስውር እዮም፣ ግዴታ ትሕግዞም ኢኻ። ኣካል ጉዳተኛ ዓይነ ስውር ክሰርሕ ለይኽእል ገለ ኢልካ ትሕግዞም ኢኻ። ካብ ሓደ መዓልትስ ሓደ እኒኦ ስላይትሊ ይርኢ እዩ ሰብኣይ ዝሮ ዝሮ ይርኢ እዩ። ከፊል ኣማ 50% ብላይንድ ብልብል ንሓዞ ይፈልጥዎ እዮም። ንእሽተይ ሃም ንርኢ እዛ ናይ ምስታይል ማለት እዛ ለማምና ስታይል ስቆቢዎም ዋይ ንስሓቆ ስሓቃ የለካ ኣለኹ። ኣቱም እስኹም ደቂ ዕብኩም ደይ ስረይዎ በቃ ስራሕ ይኮይኑ ግብሪ ለይንጥየቀሉ ስራሕ ይኮይኑ እዚኦም ወዲ እዚኦም እዮም። የመዝገቡ ድዮም ነይሮም ፓተንት ራይት። ፓተንት ራይት ሰብ ክጭክን ዝገብርዎ ኣሎ። እዚኦም ወዲ እዚኦም ኢሎም ዝነገሩና ታሪክ የለካ። እዚ ሰብኣይ ኣቐሚጥዎ ዘሎ ደቁ ኣብ ስቴጅ ከም ዘለዎ እዚ ኣዲክሽን እዩ። እሶም ላዋግዑና ኣነ ዝገረመኒ ነገር ሱስ እዩ በቃ። ብዛ ኣጋጣሚ እዛ ኣነ ሓንቲ ገጠመኝ ክነግረኩም ማለት እዩ። ዝኾነ ናይ ሚካኤል ፀበል እኒአና ኣብ ገዛና ኢና ማለት እዩ። ካብ ኣጋጣሚ ዝኾነት ሓፍታ ለትያ እኒኣ ሓፍታ ማለት እዩ። ካብ ኣሜሪካስ ዝኾነ ቅርሺ ነይሩ እንትን ሃውለይ ምናምን ኢላትና። ዝተፀገሙ ሃውለይ ምናምን ኢላትና። ወደይ ረሲዕኻና። ረሲዕኻና። ባይዘይ ቅድሚ ቴክስት ለዓኹም እየ ገይረልኩም ነይረ። እዛ ክዳንኩም ቀይረ ቢልኩም መፃኹም ነይራ። ካብ እንትን ናይ ሚካኤል ፀበል እኒኦ እሞ ካብ ላብኡ ይእከቡ እዮም ንሶም ዞም ሰባት። ካብ ብጣዕሚ ዝገረመኒ ማለት እዩ። ተኣኪቦም ምናምን መፂኦምስ ካብ ኣጋጣሚ ኣነ ካሜራ ላቀረፅኩ ማለት ካሜራ ክቀርፅ ክለካስ ኣመስግኑልና ሓፍትና እያ ካብ ሃምዚ ካብ ኣሜሪካ ሰዳትልና ዝቅርሺ እሞ ካብ ኣመስግኑልና። እንትና ኢልኩም ሽም ፀዊዕኹምስ ኣመስግኑልና ምናምን ምናምን ኢልና። ሰብ ለፕሩፍ ይደሊ ኣነ ወዲ ሞ። ካብ ሃሙ ኢላትና ብቻ ሃሙ ስለ ለለትና ካብኡ ንሕና ለለታይ ጌርና መጨረሻ ላይ ኣነ ላቀረፅኩ ነይረ ኣጋጣሚ ካሜራ ዝኾነ ዓበይቲ ሰባት ነይሮም ናዘሩ ምናምን ናዘርኩ ምናምን ላቀረፅኩም እንትና ኢልኩም ሽም ፀዊዕኹምስ ኣመስግኑልና፣ እሳ እያ ህይወትኩም ዝቕርሽ እሞ ኣመስግኑልና ምናምን ኢልና። ካብ ዝኾኑ ክልተ ሰባት ኣመስግን ኣመስግን ኣቢሎም ሳልሳይ ሰብኣይ ነይሮም ኣመስጊኖም ምናምን ቀሪፀ ወዲየ ይኣክል ምናምን ኢልና። ካብ መጨረሻ ላይ እዞም ሰብኣይ እዞም ናብ መጨረሻ ዝቐረፅኩም ሰብኣይ እንታይ እዮም ገይሮምኒ ምፅ ኢሎም ኣዋጊዖምኒ። ንዓስቲ ዝወደይ ግዛዕ ኢሎምኒ። ካብኡ ከድ ኢለስ እንታይ ድዮም ኢሎምኒ፣ እዚ ነገር እዚ ብሶሻል ሚድያ ማለቶም እዩ ኣብ እንትን ግዛዕ ክፍሰት ድዩ ምናምን ነገር ኢሎምኒ። ካስ ኣረ ኖ ናብ ባዕላ ኢና ንልእኸላ ማለት በቃ እሳ ዝኾነ ሃም ዝሰደደትልና ቅርሺ ሲ ሃም ፕሩፍ ነገር እንትና ክንጥቀመሉ ደሊና ለዓይና ለበይና ኢና ንሰደልና ምናምን ኢልናስ ኣይ ኣነማ ዝኾነ ላብ ሶሻል ሚድያ እንትን ዝኾን ተኮይኑስ ደቂ ከይርእይዎ እሞ ከይቀትሉኒ ኢለ እየ እኮ ግዛዕ ኢሎምኒ። ካብስ ባ ደቅኹም ኣየድዮም እኒኦ ምናምን ኢሎምስ ኣዲስ ኣበባ እኒኦ ኣሜሪካ እኒኦ ኢሎምኒ። ኣዲክሽን እዩ ኢለካ። What the fuck? ኣነ ለባዕሉ ገሪሙኒ በቃ እንታይ እዩ ምናምን ኢለ ካስ ውይ ውይ ኣነ ለግዲ እዛ ከምዚኣ ክዳን ይቕይረ ቢለ ግዲ ክጅምር በቃ። ሞፋዘር ንስኹም ዶ ትቐርፁኒ? ነዛ ካሜራ ሓዝዋ። ንስኹም ዶ ትቐርፁኒ? ኣይ ኣውና ኣለኻ ኣብዝና ምቕራፅ ገለ ሕዚ እኒው ሕዚ ንፈልጦም ብጣዕሚ ሰብ ዝሕግዙ እኒው ዝተፀገመ እኒው በቃ ኣብ ናይና ኤጅ ኮይኖም ማዕረፍትና ኮይኖም እኒው ሽም ምፅዋዕ ደስ ዘይብሎም ሕዚ ክንፅዋዕ ንኽእል ኢና ኣብዚ ግን እኒው በቃ ሰብ ምሕጋዝ ደስ ዝብሎም ካብ ንሶም ላይ ክነግሩኻ ተለዉ ዝለጋጥሞም ዘሎ ሕዚ ዝኸቢድ ነገር ባይዘ ቅርሺ ምትእኻብ ይኾነ ስክሪኒንግ ይኸቢድ። እዚ መን እዩ ዝትኽክል ሓገዝ ዘድልዮ ሰብ ኢልካ ስክሪን ምግባር እዩ ዓብዪ ከቢድ ነገር እዩ። ንምንታይ ናብዚ ስቴጅ ዝበፅሕና ከም ሶሳይቲ? ኩሉስ ፅጉም። በቃ ብለንድ ገይረ። ምንጥል ከዓ ንምንታይ እዩ ኣነ ኣብዚ ስቴጅ እዚ ንምንታይ በፅሕና? ዙ ተፀባይነት ነገር ማለት በቃ ዙ ተፀባይነት ነገር ሃምልኾና ዝተዓዘብኩሉ እንታይ ድያ ዝኾነት ኣጋጣሚ ኣብ ዝኾነ ቲክቶክ ሰሪሖማ ምናምን ላረኣኽዋ ነይረ። ዝኾነ ኣነ ብጣዕሚ እዮም መስሒቖምኒ። ዝኾነ ጀለሲ መፂስ ኣልሓለፈ ምናምንስ ኣብ ሰፈር ተሰጢሖም ምናምን ሪኦም ካስ ባ ኣታይ ትገብሩ ኣለኹም ምናምን ኢሎም ካስ ባ ተማሲልና ኮፍ ኢልና እኒአና ገለስ ባ ቀሌ እኮ ረድኤት ይወሃብ ኣሎ ገለ ኢሉ ሰኪሶም ካብ ብሙሉኦም ላጎዮ ከይዶምስ ጀለስ ኮፍ ኢሉስ ባይ በቃ ሸዊደዮም ይኣኽ ግዛዕ እናሃለ ነይሩስ ደንጉዮም በቃ ዝኾነ 20 ደቂቃ ምናምንስ የለው እየተመለሱ ዋስ ባ ናና ማንግ ባዕሉ እዩ ፈጢርዎ ዝወግዒ ናና ማንግዲ እዮም ይወሃብ ኣለዎ ምናምን ኢሉ ጎይ እናስ እስካዕ ክንዲ እዚ ኢና ዝኾነ ዙ ማለት ዙ ተፀባይነት እስካዕ ክንዱ እዩ ባዕሉ ዝፈጠሮ ወግዒ ኣብ ለይንኣምነሉ ደረጃ ኢና በፂሕና እኒአና እሞ ብጣዕሚ ኣተሓሳሳቢ እዩ። ብጣዕሚ ክረአዩ ክፍትሑ ዝኾነ ለለ ዙ እንታይ ገዲሽኒ እንታይ እንትን ኮይንኒ ዝበሃል ነገራት በቃ ብጣዕሚ ኣብ ስእሉ ካብ ዝለዓለ ደረጃ እዮም በፂሖም እኒአው እና እንትን ኮይኑ ብጣዕሚ እንትን ኢልናና ኣውን ሃለና ሶሪ እንትን ኢልናዮ ለለናሉ ስፓት ደቂ ዓበይቲ ደላን ስፓት ኢና እኒና። ደላን ስፓት ኣድራሽኦም ላብ ዓዲ ሓቂ ካልኣይ ብርኪ ልወስድ ኮብልስተን ኣብኡ ተግንዎም ኢኹም። ምርጥ ስፓት። ዝኾነ ኣገልግሎት ደስ በሃሊ ከስተመር ሰርቪስ እኒኦ። በቃ ችግር የብሉ። ሎጎ ለይብሉ። ኣዎ እዛ ሎጎ ለይብሉ እንትን ኣብ መቐለ መን እዩ ተባሂልኩም ዘላን እዩ። ዘላን ምንም ምንም ኣብዚ ማስታወቂያ የድልዮ ገዛ ደኔካ ዝኾነ ባነር ኣብዚ እኒኦ ለይብሉ ዓይነት ገዛ በቃ ሓደ መዓልቲ ከድካስ በቃ እዚ ዋና ከስተመር ኮንካ ትቐርየሉ ገዛ ኢና ደቂ ዓበይቲ። መፂኹም መፂኹም ረእይዎ። ካብ መፂኹም እንድሕር ለይተመቺኩም ማለት በቃ ምንም ኣነ እስካዕ ክንዱ እየ ብጣዕሚ እርግፀኛ ብዘላን ስፓትና መፂኹም እንድሕር ለይተመቺኩም ባዕለይ ክኸፍለልኩም እየ ችግር የብሊ ለሚነ ድየታ እየ ገይረ ባዕለይ ክኸፍላ እየ። ዘላን ስፓት ይመችዮም። ለማኒ ካብኡ ናሃለና ምስ ቶፒክስ ሪሌት ገይረ። ለሚነ ለይ ኣብና ኣለኹም ደቂ ዓበይቲ። ኣይ ሆፕ ኣብዝና ዩቲብ ኣናሊቲክስ እናሃረይና ቲኔጀራት ትሕቲ 24 ለለዉ እዮም። ትሕቲ 24 ለለዉ ነው ዘመኑ ናይ ሶሻል ሚድያ ምናምን እዩ። ካብኡ ፎቶሹት ምናምን ናይ በርዝደይ ፓርቲ ካሜራ ድልየኩም ተኮይኑ ኣማ ፒክቸርስ። ፓርትነር ኣማ ፒክቸርስ እኒአኩም ኮንታክት ገበሩ። ስልክና ኣቐምጠልኩም ኢና። ኮንታክት ገበሩ። ፌር ብዝኾነ ፕራይስ ሓሪፍ ብዝኾነ ኳሊቲ ኣማ ፒክቸርስ ፅብት ፎቶታት ቪዲዮታት። ብደንቢ ብደንቢ ላዕና ለብ ደንቢ ጌርካ ቅረፅ ኣብዚ ፕሩፍ ገር። እሺ ድሕሪ ብሬክ ድማ ንምለስ። ድሕሪ ብሬክ ተመሊስና እኒና። ላይክ፣ ሼር፣ ሰብስክራይብ ምግባር ኣይትረስዑ ኢኹም። ሓሳብ ኣስተያየትኩም ኣብ ኮመንት ሴክሽን ኣፍልጡና ኢኹም። በቃ ኣብዚ ከም ዝዳበለኩም እናርለለ ኣብዚ ና ኣናሊሲስ ዳራና ነርና ሲ ዝበዝሕ ሰብ ለለ ሰብስክራይብ ከይገበረ ኢሉ ንሪኦ ኣለና። ሰብስክራይብ ጌርኩም ረእይዎ። ለለኩም ኣስተያየት ለለ ንገሩና። ንሕና we're open ዝተናገርኩምና ነገር ኣመሓይሽና ወይ ናይኹም ሓሳብ ንምስማዕ። ሃም ዲሲ እንደገና እዩ ዝኾነ ዙ ክስተኻኸል ዘለዎ ነገርስ በዓልና እስቲ እከለ ይስተኻኸለልና እዩ፣ ዝኾነ ተፅዕኖ ይተፈጠረ እዩ፣ ዝኾነ እንትን ኣይኑ ኣለና እዩ። We trying to solve ዝኾነ ና ዙ ወጣት እንትን ዝኾነ ሞቲቬሽን ድዩ ና ዝኾነ ላይፍ ስቶሪ ላሰምዐ እንትን ክገብር እዩ ናይና ሜይን ፕላን ናና ደቂ ዓበይቲ። So support us ብልኸኣልኩሞ መጠን ክተፋልጡ ዝኾነ ነገር ተሃሊኩም ዳ ደገፍ ኣድርጉን። ኮንታክት ገበርና። ልመና ልመና ሪኻ ብኸምዚ ትኾን ተለ ደስ እዩ። በቃ ከምዚ ዝኾነ ሰሪሕና ኢና እሞስ ድግፍ ኣቡልና። ዊን ዊን ሲቹዌሽን እዩ። ንሕና ለዊን ንግበር፣ ንስኹም ለዊን ግበሩ። ኣይትኸስሩ እዩ። በቃ እዚ ስለ ዝረኣኹም፣ እዚ ሰብስክራይብ ስለ ዝገበርኩምስ ኣይትኸስሩ እዩ። ተትርፍሉ ኢኹም። እሺ፣ እና እሞ ከምኡ ኢሉ ማለት እዩ ጋይስ። መጨረሻ መፍትሒኡ ምልማን መፍትሒ ኮነ ኢና ንብለና ኣብዚ ሕዚ። እቲ ነምፅኦ ኣለና ወግዒ ምልማን። ኣይ ቲያንስ ግን ሲ ብቁም ነገር ማለት እዩ። ንባዕልካ ኣስተውዒልካ ኢኻ ብሮ? ብጣዕሚ መነፀር ተቃይር ኣለካ። መን ስፖንሰር ዝገበረካ? ፍጹም። ዶክተር ፍጹም ማለት ብጣዕምስ ና መነፀር ምቅያር ርኢና ኣለካ እኒና። ኣጋጣሚ ስትሬት ካብ ፈተና ስለ ዝወፃእኩ እየ። ንእሽተይ ኣብ ና ወረቐት ችግር እኒአኒ እሞ እሷ እየ ከምዚ ዓይነት መነፀር ገይረ ብሓንቲ ግዜ ካብ ብቅድሚ ሕዚ ለገይረ ነይረ እየ። ኣነ ለ ባይዘወይ ና ዓይኒ ችግር እኒአኒ እና ዶክተር ፍጹም ድሕሪ እዚ ቪድዮ ዝበፅሐካ ኮይኑ እንደምንም ኢሉ። ኣረ ዶክተር ፍጹም ስፖንሰር ይገረኒ ባይዘወይ። ንዓየባ እሞ ንዓየባ ንዓይኒ ጥራሕ? መነፀር። ንዓይኒ ጥራሕ? እሞ እንታይ ሞዴል ኢኻ ቴዶ? ክብል ኢለ ነይረ ለካ ሚድያ ነና። ቦለ ችግር የለ። ኣይ እሺ፣ ኣብና ሃለና ኣይ እንትን እዩ ሕዚ the main point ናታይ ድዩ? ቀሸለለይና ልመና ንሕግዝ ለለና ዙ ክሕገዝ ዘለዎ ሰብስ ኣይሕገዝለይ ኔው። ሕዚ የለ ባላ ኣረ ሽሞም ዝፀውዕ እዮም ኔው። ሕዚ መምህር መን ይነበረ ኣምፀለይ ሙሉ፣ መምህር ሙሉ ኣብ ዝኾነ ቦታ ላተናገሮ ዝሰማዕኽዎ ነገር። እንዲያም እሱ ኣነ እንዲያም እንታይ ይብል ሲ ቴዲ ሓወይ፣ ዝኾነ መዓልቲ እንዲያም እሱስ ብቶፒክ ብሱር ንመፆ ኢና ብስነ ስርዓት። ኣብ ትግራይ ማለት እዩ ዝኾነ ቅርሺ ነብፅሕ ኢና ንሕግዝ ኢና ተባሂሉ ብዙሕ ፋወላት ለሎ እኒኦ እዩ። ኣብ ሴም ታይም ለለ ብሰንኪ እዚ ፋወል ለለ ቅንዕና እንዳሰርሑ ሽሞም ዝጠፍኡ ሰባት ስለ ለለዉ እሱ እንዲያም ተለይነኽኦ ባህላ እየ ቴዲ ሓወይ። ማለት ምስ ኤቪደንሱ ለነዋግዕ ስለ ዝኾነ ንሕና ችግር የብሉ። ድሕሪኡ ብሙሉእ ኤፒሶድ ንመፆ ኢና። እሱ ይፅናሕ። ብቻ ልዞም እንትን እዩ ማለት በቃ ዝኾነ ዙ ሞቲቬሽን እሱስ ንዎም እኒአና ኣብ ናይና ጀነሬሽን ኮይኖም ምርጥ ምርጥ ስራሕ ዝሰርሑ እኒኦም። ብኡ ልክዕ ለ ግን ዝኾነ ነገር ስለ ዝፍውሉ ኮይኖም ማለት በቃ ንእሽተይ ፋውል ምናምን ስለ ዝሰርሑ ሓደ ሓደ ሰባት ብኡ እንትን ዝኾኑ እኒኦ ማለት ዙ ሽሞም ዝጠፍኡ እኒኦ። ሽሞም ዝጠፍኡ እኒኦ እና ኣቱም በቃ ብቕንዕና ዝሰርሑ በቃ ብጣዕሚ በቃ ቀፅሉሉ ይመችኹም ኢና ንብል። ምንም ምንም ብሰንኩኹምስ ባይዘ ኣብ መሬት ክተግንይዎ ከይትፅበዩ በቃ ፈጣሪ ብላዕሊ ኮኩም እዩ። ማለት ቅንዕና ብስሩ እኮ ሲጀመር ብላዕሊ ኢኻ ተግንዮ። ኣብዚ ሰብ ንዓኻ ባይ ዝሌባ እዚ ባይ ሆሞ ዳለ ልሕግዝ ሎ መሲሉ ንባዕሉ እዩ ዳለካ ቲያንስ በርግጠኝነት ስኻ በረከት ኣብ ገዛኻ ኢኻ ተግንዮ። ተረዲእካ ድዩ? ናሰብ ምንም እንትን የብሉ። ናም ዝበልካይስ ትክክል ኢለ እየ። እንትን ሕዚ እንታይ ዓይነት ኢሽታት ይለዓል መሲልካ? ልምንታይ እዮም እንድሕር ዝሕግዙ ኮይኑስ ልምንታይ ማ ቪድዮ ይቐርፁ ዝበሃል ነገር? ኣድላይት እያ። በቃ ምንም ተድሊ እያ። ኣድላይት እያ። ሃመይ ኣድላይ? ኖ ኖ ሕጂ ኣይ ኖ ኖ ሕዚ ቅርሺ ኣብፅሕ ተባሂለ ድሕር ተባሂበ ኖ ኖ ኣይ ከመይ ድዩ? ምክንያቱ ርእ እንዶ ዓንቶ እኮ ተሪኻ ዳልኻ ነርካ። ኣይ ኖ እኮ ኣድላይ ምዃኑ። ዓንቶ ተሪኻ። ኔው ዝኾኑ ሰባት ልከራኸሩ። ኩሉ ሰብ ሲ ብለንድ ገይሩ ኩሉማ ድኻ መሲሉ ክቕበል ስለ ዝደሊ ሓደ ኤቪደንስ የድሊ። ንመን ንመን ይሂበ። ካልኣይ ሕደጎማ ማለት ሓውካ ግዛዕ ኮንካ ተልእኮ ኣለኻ ካብ በቃ ኣብቲ ጓና ኢኻ ትልእኮ ኣለኻ ትደሊ ኢኻ ማለት ቅርሺ ናበይ ውዕሉስ ትደሊ ኢኻ። በቃ እቲ ግዜ ለምፅኦ እዩ። ሳልሳይ ለለ ብካሊእ ብቅንዕና ብጣዕሚ ፖዚቲቭ ተሓሲብና ለለ ንካሊእ ሰብ ለለ ፅቡቅ ስራሕ ንክሰርሕ መበረታትዒ ይኾን። ናይዞም ኣብኡ ዝተቸገሩ ደስታ ክትርኢ ተለኻ ንስኻ ለካ እዛ ለለትካ ክትገብር ኢኻ ትደሊ። ብፖዚቲቭ ተሓሲብናዮ እዩ። ለይትረብሕ ነገር ክትገብር ስኢልካ ቪድዮ ትቐርፅ ተኾንካ ኦፍ ኮርስ ና ሂማኒቲ ለይ የብሉ ስእና ለይ የብሉ። ስኢልካ 10 ግዜ ንዓ ተቐረፀለይ ትብሎ ተለኻ ድኽነቱ ክትዘክሮ ክትኩርኩሖ ትሙክር ተለኻ ትኽክል እዩ። ብዝበልናዮ ምኽንያት ግን ኣነ ፖዚቲቭ ይመስለኒ። ተቆሪፁ ድዩ እንትን ኢሉ ድዩ ናማና እዚ ኳሊቲ ውሒድካ ይቀረፅ። ልምንታይ ባነር ዘይገበረሉ? ልምንታይ ዝኾነ ካሊእ እንትን ዘይገበረሉ? እዚ ሰብ እሱ ንሓደ ሰብ ላይፍ እንድሕር ኣስተኻኺሉስ ልዕሊኡ ነገር የለይ። ትኽክል። እንትን ይንና ካብ ለለ እዞም ከምዚ ዝሰርሑ ሰባት ናሰብ ዘረባ ምንም ከይመስለኩም ደቂ ዓበይቲ። Keep doing what you do። እና በቃ እዚ ክመሓሽ ዝግብኦ ነገር ንመሓሽ። ኣብዚ ከምኡ ዓይነት ዝሰርሑላ ከምዚ ዓንቶ ዝበልካዮ ኣብ መሬት ነገር ክተግንይዎ ከይትፅበዩ፣ በቃ ብፈጣሪ ተግንይዎ ኢኹም እዚ ነገር። ካልእ ከምዚ ነገር ትሰርሕ ተለኻ ምንም ሰብ ተደማምፅ የብልኻይ። ሰብ በቃ ምንም ለይሰርሕ ሰብ ኣይዚ ብጣዕሚ እዩ ለዋግዕ እና እወ እዚ ናሆም ዓይነት እንትን ተደማምፅ የብልኻይ። በቃ ምቕፃል እዩ። ካብ በቃ ከምቲ ዝበልካዮ ዓንቶ እዚ ማለት ምስ ኤቪደንስ ምናምን ኣተሓሒዝካ ምንም ሓደ ቶፒክ ጌርና ወይ ክነዋግዐሉ ኢና። ካብ ለለ እንደም ፋውላማት ለስለለለዉ እዩ። እወ እንደም ተተኻኢሉ ካብዞም ንሕና ንፈልጦም ማለት በቃ ፅቡቕ ዝሰርሑ እኒአው ሰባት ወዶ ንፈልጦም ካብኦም በቃ ፀዊዕና ማለት በቃ ኣብዚ ከምኡ ነገር ኣሎ ለጋጥሞም ችግራት እንታይ የጋጥሞም ኣሎ ኩሉ ነገር ክነግሩና ክንገብር ኢና። ካብ በቃ ዙ ለልካዮ ዙ መፍትሒኡ ግን መጨረሽኡ መፍትሒኡ ግን ኣብ ሶሳይቲ በቃ ዝኾነ ልልመና ኣለና ኣረኣያ ግን ሙሉእ ልሙሉእ ብጣዕሚ ክቕየር እኒአዎ። ብጣዕሚ ክቕየር እኒአዎ ማለት በቃ ብጣዕሚ ክቕየር እኒአዎ ክብል ተለኹስ ኢሉ ብጣዕሚስ ክቕየር እኒአዎ ማለት በቃ ምንም ልመናስ ከም ኖርማል ከም ፕሮፌሽን ዝረአየሉ ዘመን ኢና ንበፅሕ ኣለናና። በቃ እሱታት ነመሓይሽ። ካብ መጨረሻ ክብሎ ልደሊ ነገር ኣነ ኩሉ ግዜ ዝኾነ ነገር ነውግዕ ተለና ወይ ኣብ ስራሕ ለለና ሰባት ለለ መጨረሻ ላይ ዝኾነ ነገር ተልና መፍትሒ ኣቕሚጥና ንዛዝም እየ ልብል ኣነ። ካብ መጨረሻ ኖቫ ትውስኾ ነገር ተሃሊካ። ያው በቃ ከም ዝበልናዮ እዩ ማለት እዛ ዓዲ ነስተኻኽላ ንኽእልስ ሓዴና ድሕሪ ዝኾነ ነገር ጌርና ኢና ናብ ሓዴና ምቕያር ዝሓደ ምልዓል ይኾኖ እዩ። ኩለና ተኣኪብና እዛ ዓዲ ነስተኻኽላ ኢና። ልመና ይነበረታትዕ፣ ስራሕ ንስራሕ። ኩለና ችጋራማት ይኾን ኣብ ትግራይ ለለና ሰባት ኣቱም ማለት ወይ በይ ክርእይዎ ይኾኑ እምበይ እዞም ኣብ ፅርግያ ብጣዕሚ ልልምኑ ሰባት ተትሰምዑ ደስ ምበለኒ ነይሩ። ኣይትሕዙኒ፣ ባይዘ ኣይትሕዙኒ። እግዚኣብሔር ይሓዝነልኩም ኣሎ እዩ። ዓይነ በርኪ ሒዝኩም እኽሊ ኣቐሚጥኩም ትልምኑ ኣለኹም፣ እሱ ፈጣሪ ይሓዝን ኣሎ ብኣኹም። እንዲያውም ብናይና ሓጢኣት ከይኣክልስ እሱ ንውስኽ ኣለና ካሊእ ሓጢኣት እሞ። ኤኒወይስ እዚ ኢልና እሱ እዩ። ካብ ኣብ መጨረሻ ኣነ ለለ ክብሎ ልደሊ ነገር ንሕና ማለት ዓንቶ ቅድሚት ንጅምር ተለና ቅድሚ ምውዳእና ካብ ቶፒክ ውፅእ ኢልና ማለት እዩ። ቅድሚ ምጅማርና ቅድሚት ቴዲ ተናጊርዎ ነይሩ እዩ። ማለት ብዙሕ ችግር ንሓልፍ ለና ኢና ንሕና ለ ዙ ና ሳውንድ ሲስተም ዝኾነ ችግር እኒአ እዩ። ካብ በቃ ብቻ ብዙሕ ልረአ ነገር ችግር እዚ ኣይትሰርሕላይ። እወ በቃ ማለት ዞ ከምዚ ዓይነታት ልረአ ብዙሕ ዓይነት ችግር እኒአና እሞ በቃ እሱታት ሓሊፍና ኢና ክንበፅሕ ንምክር ለና። ግን ብቻ በቃ ዞ ከምዚ ነገር ሓሊፍና ኢልና ነውግዐሉ ታሪክ ከም ልመፅእ ብጣዕሚ ብጣዕሚ ርግፀኛ እየ። ከምዛ ዲሲ ዲሲ ዝበልና ዲሲ ዲሲ ኢልና ንቕፅል ኢና እና በቃ ብቻ ካባኹም እንደልዮ በቃ ብቐዳማይ ኣብዛ ናብ መጀመርያ ኤፒሶድ ካባኹም እንደልዮ ፍቕሪ እዩ። ላይክ ገበሩ፣ ሰብስክራይብ ገበሩ፣ ሼር ገበሩ ላብ ኩሉ ልክባፃሕ። በቃ ኣብ ሂደት ብጣዕሚ ላተስተኻኸለ ምርጥ ምርጥ ዝኾነ ማለት በቃ ኣብዙና ቅድሚት ዓላማና ኢልና ለቕመጥና ብዙ ደረጃ እሱ ኣሳኺዕና ዲሲ በቃ ኣብ ልሓሰናዮ ደረጃ ከም ንበፅሕ ብጣዕሚ ሹር ኢና። ካብ በቃ ሎማዓንቲ ኤፒሶድና እዚ ይመስል ነይሩ። ኣብ ለለኹሞ ይመችኹም። ሰሰናይ ንኩለኹም።